ሰላም ሰላም፣ ኣብ መላእ ዓለም ብምዃን መደባት ናይዛ ቻነል ኣብ ምክትታል እትርከቡ ፍትዋትን ፍትዋንን ተኸታተልቲ፣ ኣብ ዘለኹም ሰላምን ጥዕናን ክኾነልኩም እናተመነኹ፣ ሎሚ ድማ ብሓድሽ ቪድዮን ብሓድሽ መደብ መፂአኩም ኣለኹ። ቅድሚ ናብታ ቪድዮ ምኻድና ግን ኣብ ታሕቲ ኣቲኹም ላይክ፣ ኮመንት ከምኡ እውን ሳብስክራይብ ምግባር ቤተሰብ ክትኮኑ ብትሕትና እናዘኻኸርኩ ናብታ ቪድዮ ከብለኩም። ሰናይ ምክትታል። ኣየገርምን ዶ? እንሆ እቲ ባእሲ ካብ ምስ ሰባት ሓሊፉሲ ብዝኸፍአን ብዝበኣሰን መንገዲ ሎም ምስ ነብስና ፈሊሙ። ቀደምሲ ብርሃንካ ካብ ውሽጥኻ ምስ ዝብገስ እዩ ድምቀት ዝህልዎ ክብሉ ይሰምዕ ነይረ። ነዚ ብህሎ እዚ ግን ብዙሕ ሓሲበሉ ይፈልጥን። ሎሚ ግን ንብህልኦም ድምቀት ዝውስኽ ሕሉፍ ምስ ህሉ ዘተኣሳስር መድረኽ ኮፍ ምስ በለካ፣ ንዝሓለፈ መዝገብ ኣእምሮኻ ገንጺልካ፣ ምስ ዘለኻዮ ህሞት ኣተኣሳሲርካ ገለ ፍሉይ ስእሊ ትፈጥር። ናይ ሎሚ ወለዶሲ ብደገ ጥራይ ዘይኮነ ጸልሚትዎ፣ ቤቱ ኲናት፣ ህይወት ስደት ውሒጥዎ፣ እቲ ወራር ካብ መሬት ሓሊፉ ኣብ ኣእምሮ እውን ኣየዕረፈን። ጸልማት ናብራን ሰላምን ፍቕርን ዝተነፍገ ህይወት ምንባሩ ከይኣክል፣ ገና ብዕሸሉ ፍልጠት ኣምሲሎም ናይ ክፍኦም መሸፈኒ ንኲናትን ድሕረትን ከም ጽቡቕ ኣምሲሉ ዝምድረቦ ስለ ዝገበርዎ፣ ክሳብ ሎሚ ካብቲ ብዕሸሉ ዝኣተዎ ሰልሚ ገና ከምልጥ ኣይከኣለን። ወላ እኮ ሎሚ ብገለ ካብ ማሕየሮም ተተገላገለ፣ ካብ ጸልማት ኣተሓሳስባ ግን ክሳብ ሎሚ ሓራ ኣይኮነን። እንሆ ድማ እቲ ስእነት ሰላም ብደገን ብውሽጥን ምስ ኮኖ፣ እንሆ ዙርያ ብርሃን ምስ ሰኣነ፣ ኣብ ጎደና ህይወት ብዘይ ፍልጠት ደንበርበር ክብል ኣልባቡ ጠፊእዎ እናሃለወ፣ ምስ ነብሱን ሰቡን ሓድሕድ ክዋጋእ ፈሊሙ። ናብ ካልእ ከይከድናሲ ናብ ቀንዲ ሓሳበይ ክመልሰኩም። እቲ ዝሓመቐን ዝኸፍአን ሰብሲ ታሪኹን ኣመጻጽኡን ዝርስዕ ሰብ እዩ። ከመይ ኔርካ ዘይምዝካር፣ ዙርያኻ ምስ ብርሃኑ፣ ውሽጥኻ ብዓቕሊ ጽበትን ቂምን እናተሳቐየ፣ ብርሃን ደጊኻ ንምስትምቓር በቸም ክትበቅዕ ጸገም እንዲ። ክሳብ ሎሚ ዝሪኦ ዝነበርኩ ትርኢት ሰብሲ፣ ሰብ ምስ ሰብ ክበኣስ፣ ንሰብ ሕማቕ ክሓስብን ክገብርን እሰምዕን እርእን ኣለኹን ነይረ። በቲ ካልእን ድማ ክፋቐሩን ክዕረቑን። ሎሚ ግን ብዝኸፍአ መንገድን መልክዕን ሰብ ምስ ነብሱ ክበኣስ፣ እዛ ነብሱ ከይጥዕማ ኣንጻር ነብሱ ወጺኡ ኣብ ምምጓት ተጸሚዱ ክትርኢ ግን ደንገርገር ዘየብል ዶ ኣይኮነን? ኣየገርምን ዶ? እስከ ንገሩኒ፣ ኣብዛ ንነብረላ ዓለም ሰብ ንሰብ ብሓሶት ምሒሉ ክእምን እምበር ንነብሱ ብሓሶት ምሒሉ ክእምን ዝኽእል መን እዩ? ብዓይኑ ዝረኣዮ ብእዝኑ ዝሰምዖ ብዙሕ ሕማቕ እናሃለወ፣ እዛ ነብሱ ሓሲማ ብስደትን መረረን እናነበረት፣ ንሕማቕ ጽቡቕ እዩ እናበልካ ብሓሶት ኣንጻር ነብስኻ ምምዳርን፣ ገበር ሰላም ተጠሪዝካ ንሕማቕ ጽቡቕ እዩ ምባልን፣ እቲ ስኢንካሉ ዘውጻእካስ ኣለዎ እናበልካ ምምዳርን ከ ምስ ምንታይ ንቑጸሮ? ስም ባርነት ክለዓል ብሕልሚ ኮነ ብጋህዲ ካብ ዓራቶም ዝጸድፉ፣ ሕጂ ኮር ተገልበጥ ንዕኡ ክናፍቑ፣ ንዑ እንደሞ ጥዑም ረኺቡ መከራ ናፊቑ ዝወጽእ የለን። ስለዚ ናብቲ ጽቡቕ ተመለሱ ምስ ትብሎም ብሙስሊምነት ተላዒጦም ኣብ ቃላት ክስውዱ ክትርኢ የገርም እዩ፣ ዘየገርም ኣይኮነን። እቲ ዝሓመቐን ዝኸፍአን ተርእዮ ናይዚ ግዜ ድማ ካብ ባርነት ኣካሉ ተገላጊሉ ኣተሓሳስቡ ዘይለወጠ ባርያ ክትርኢ ከለኻ እዩ። ሰላም የጽልኦ፣ ኲናትን ሞትን ይናፍቕ፣ ካብ ፍልጠት ዝሃድም፣ ክብል እምበር ክሰምዕ ዘይክእል፣ የእዛኑ ዓጽዩ ኣፉ ከፊቱ ዝጓዓዝ ዜጋ ክህልወካ ካብ ዝኸፍእ የለን። ብዙሕ ግዜ ሰሚዕኹምን ርኢኹምን ኣለኹም። ናብርኦም ናይ ሃብታማት፣ ኣተሓሳስብኦም ግን ናይ ድኻታት። ብሓጺሩሲ ከምዚኦም ዓይነት ደቂ ዜጋ እዮም ዘለዉና። ንሓፍተይ እስር ኣቢሎም፣ ድኳን ኣይትበል፣ ገዛ ኣይትበል፣ ርግጥ ኣቢሎሞ። ከምኡ ኢሎም ነጊሮም ንገዛና። ጽቡቕ ገይሮማ፣ ንምንታይ ሓቢእኩማ ኢለዮም ኣነ ኸዓ። ብዙሕ ስኢናን ብዙሕ ተወሲድናን ይውሰደናን ኣሎ። ዓደይ ንምለሰሉ ኢና ንብለሉ ግዜ ዘይብልና ኣብ ስደት እናሃለኻ ውሑድ እኳ ዘይሓዝካሉ ነገር ኣብ ርእሲ መዓድካ ኣብ ብዙሕ ተመቓቒልካ ብስምዒት እምበር ርድኢት ዘይብሉ ጉዕዞ ክትጓዓዝ ግን ክሳብ መዓስ እዩ? ብዙሕ ንኸስር ኣለና። ከሲርና። ካብ ኣብ ስም ሓፋሽ ተኣኪብካ ምልፍላፍ ወጺኻ በይንኻ ደው ከብለካ ዝኽእል ተግባርን ሓሳብን ክህልወካ እዩ ነይሩ እቲ ሓቂ። ንሱስ ይትረፍ ውልቃዊ መንነትካ እውን ኣብ ዘይትፈልጠሉ ደረጃ ወሪድካ ነብስኻ ተታሊልካ ካብ ንሰባት ምትላል ኣቋርጽ። ቅድም እቲ ትፈልጦ ውሑድ ክትነብሮ ፈትን። ሕጂ እውን ዝኸሰርና ኣይወሓደን። ውሑድ ዘይኮነ ናይ መከራ ተመክሮ እዩ ዘለና። ስለዚ እታ ኣደ እፎይ እትብለሉ ብዓብዩ እውን ንሕና ስደተኛ ዝብል ጸሊም ስም ካብ ዝባና እንድምስሰሉ ግዜ ክነምጽእ እምበር ብዝወጻናዮ ዝምለስ ዘይብላ እዛ ኣደይ ክዝኽትም ንሕና ኣብ ስደት ወጺና እውን እቶም ከማና ዘይተሰደዱ ድሕሪ ስደትና ታተ ኢሎም ዝዓበዩ ዕሸላት ኣሕዋትና ዝጠፍእሉ ኲናት ካብ ምድጋፍ ኣቋርጽ። ኩሉ ዝሓለፈ ሓሊፉ ዝተጎዳእናዮ ገዲፍና ብሰላም ቁስልና ክንሕዊ ሓደ መዓልቲ መኣዲ ስድራ ክንእከብ እታ ደቃ ናፊቓ ዘላ ኣደ ክንምለሳ ዝዓበየ ኮነ መራሕቲ ይትረፍ ህፃን እውን ጠፊኣቶ ዘላ ሰላም ነድምፅ እምበር ኣካልካ ናፅነት ኣዊጅካ ኣተሓሳስባኻ ባርያ ኮንካ ምንባር ግን ገበን እዩ። ድማ ብመስሊ ህይወት ስደት ኣልባብካ ጠፊእካ እናሃለወ ስደትና ከይሓፀር ሓቢርና ናይ ሓባር መፍትሒ ከይንደሊ ዘራኽበና ብዙሕ እንዳሃለወ ብዝፈላለዩና ውሑድ ፍልልይና ክፋሕካ ሽግርናን ፀገምናን ኣብ ገዲፍናዮ ዝመፃና ዓድና ሰራውር ሰዲዱ ብሕመቕና ናይ ንግስነት መዋእል ንዓደገ ክነብር ንሕና ኣብ ስደት ክንበሊ ነታ ሃዲንካሉ ዝወፃእካ ፀልማት ወረጃ ማዕረ ብርሃን እዩ እናበልካ ካብ ርሑቕ ምምጓትን ምጥቃዕንከ ምስ ምንታይ ነቑፀሮ? በቲ ካልእ ድማ ኣብ ቤትናን ዓድናን ኣጋጢሙ ዘሎ ፀገምን ኲናትን ብሰላም ንኽፍታሕ ዞባና ድምፂ ብረት ተሪፉ ድምፂ እልልታ ኣዴታት ንኽስማዕ ናብ ሰላም ብሰላማ ክንትወፍር ናብታ እንኮር ተገልበጥ ሞት ወገንካ ፀገም ወለድኻ ንኽሰምዕ ልብኻ ብሓዘን ከዕለቕልቕ ረብሓ ኮነ ክብሪ ፍትሒ ዘይትረኽበሉ ኲናት ኣብ ቤትካ ንኽሳወር ቅልፅም ሓውኻ ብዓረ ክብሳዕ ቅልፅምካ ባንዴራ ተጠቕሊልካ ሕሉፍ ሃገራዊ ምምሳልን ኣብ ስም ሓፋሽ ተኣኪብካ ምሽቃጥንከ ምስ ምንታይ ንቑፀሮ? ኣንቱም ሰባት፣ እዚ ወሪድና ዘሎ ኲናትን ኣደራዕን ከምዚ ንሪኦ ዘለና ብዙሕ ሃብታትና ዘሚቱ ምሕላፉ ይተርፎን እዩ። ኣብዚ ክርሳዕ ዘይብሉ ግን መራሕቲ ሰላም ክበሃሉ እዮም ዘውደቑ ወገኖም ስለ ዘየለ። እታ ኣደ ግን እታ ብዘይድላያ ዝተወስደ ግን ከኣ ዘይተመልሰ ወዳ ክምለሳ ብሃንቀውታ ክተቋምት እያ። እታ ፍቕሪ እኳ ዘይጸገበት መርዓት እውን ሰብኣያ ክመጻ ብሃንቀውታ ክተቋምት እያ። እቶም ቆልዑ ድማ እቲ ብሰንኪ ሕሉፍ ባርነት ምስኦም ኮፍ ዘይምባሉ መልክዑ እኳ ከለለይዎ ዘይክእሉ ኣቦኦም ክምለሶም ክጽበዮም። ምምላስ ግን ዓቢ ሕቶ እዩ። ኲናት ህይወትን ንብረትን ዝወስድ ክሳራ እዩ። ንመራሕቲ ጸወታ፣ ነቲ ብዘይድላዩ ግንባሩ ዘብዘለ መንእሰይን ክሳብ ሎሚ እፎያ ዘይበለ ህዝብን ግን ዓቢ ክሳራ እዩ። ስለዚ ኣብ ዝኾነ ይኹን ህሞት ነዚ ወገንና ኣበራሪሩ እናወሰደ ዘኽታም ተስሚና ዘሎ ኲናት ደው ንኽብል ክንቃወም ደኣ እምበር ኣብ ዘየድሊ ሓድሕድ ፍልልይ ኣቲና ህዝቢ ንኽጸንት ንኲናት ክንድግፍን ግን ካብ እንስሳ ዘፍልየና ባህሪ ሰብ ደኣ ኣበይ ኣሎ? ሰብ ዶ ኣይኮነን ክቡር? እቲ ዝኸፍኣና ዘሎሲ ህላዌ ስድሪ ውሒሱ ብደገፉ ብህላዌ ስድራኻ ቁማር ክትጻወት ክትርኢ ከለኻ እዩ። ዋ፣ ነዚ ኲናት ትድግፎ ዶ ትብሎ እሞ፣ እወ ድግፎ ምስ ዝብለካ፣ እሞ ንዓና ናብቲ ትድግፎ ከይድካ ዘለዎ መከራ ጨለጥካ ደቃ ደገፍካ ርእየኒ ስለ ምስ ትብሎ፣ ዝምልሶ መልሲ ስለ ዘየለ ኣብ ቃላት ክስውት ትርእዮ። እዚ ግን ሓደ ምስሉይን ሓሳውን ሰብ ዝብሎ ቃላት ደኣ እምበር፣ እቲ ሓቅስ ቀደም ዝገደፍካ ገዲፍካ፣ ዝሓዝካ ሒዝካ ምስ ሞት ምፍጣጥ እዩ ነይሩ። ሎሚ ግን በጃኹም ግደፉና። ካብ ነብሰ ምትላል ሓራ ኩን። ንዓና እውን ካብ ባርነት ኣካሉ ተገላጊሉ ኣተሓሳስብኡ ስጋብ ሕጂ ባርያ ዘሎ ሰብ ካብ ምርኣይ ኣገላግለና።